نايت زحلفة مرتنا مقصلتها كوني مصحف قدسنا نلعلي كنبلينا حجي كلاتنا مبزحتكم حجي مصحف قدس امسيكم تكونوا ازوزات عندكم كما هم ازوز يلن يا مصحف قدس اندحر غوربيتكم 70 سبيتن فقدلكم يحنت مصحف كتحزو تم قالوت كن نو كبرنا املاح يكون مصحف قدسنا نلعلنا بلمو زي مصحف قدس زي ناتيو اتعبو تصحيفو زلو كله دما قال املاح كم زخونه بملوء لبي يا امنوه كبرنا املاح افتا زلنا يخوف كيبلنا وانجيل يوحنس معراف تشعته كنا نببينا حدنا امنت جغنا ابولو كاب تقصي 26 سقع تقصي 33 كنبب مود حريو املاخ زاربنا كنسمعنا شعون الساتهم اتم فريساويان مالتيو انتاي كغبرلكا كما يغيرو ساعين تخافتلكا بلوو نسخا قدم حج نغيركم اي سمعكمن نمنتاي كم بحدش كتسمعوا تدليو عليكم نسخاتكم وندو دق مزامرت تكونوا تدليو عليكم إلو ملسلهم صرفوا ومو نسخا ود مزمور يخا نحنا قنا دق مزامرت موسينا نحناس املاخ موسى خم تزاربو نفلت علونا اذا قنا كابي مخانو اينفلتن اينا بلوو اتسبايكا كابي مخانو زي مفلاتكم زقرميو نايقنا اعينتي كفيتو اللي ناملاخ زفره فقادون زقبر انتلون ويسمعون بر املاخ نحاتان كم زي سمعهم نفلتينا نبعور التولد سب حدقا اعينتو كم زخفتلو كابتن تخطو اي تسمعن اذا خاب املاخ تزي كونسي قال خجبروا قائم تخالون نيرو إلو ملسلهم نساتهم كا نسخا كل انتناخا بحاتيات تولد كايخا نسخا دون انا تمهرنا اللوخا إلو ملسلو ناوصاو ناوصوو يسوس ناوصاو خمزوصوو سمعي مسرخو بخا اتا بود املاخ دو تامنيخا بولو نسخا قويتاي بوخا من سمنيو إلو ملسه يسوس دماري خايو إذا مسخا زارب زولو نسي بولو نسخا قويتاي أمن بلا سجدون يسوس دما أنتم زيريو من تخريو وتم زريو خا كعرو إيه نبزع علم زيا نفرد زمتاكو بلا وتزحلفه زجمرنا يو بزعبات صلوت زبل إنا خنقصلو اتي كاب يعقوب معرف 5 تقص 10 6 زجمرنا يو صلوت صادق غنا بغبرا بزح تسلط يا زبل قال نعوينا نريو زلنا سلازي صلوت صادق يا تسلط صلوت حط اسلطنيو املاخ نصلوت صادق يو زسمع املاخ نصلوت عمصتي اي سمعنيو املاخ نصلوت حاتياتنياتات اي سمعنيو بيساياس غيرو خزارب كله اتامونغوين امونغومن زخلكلكم زلو انا خيسمعكم زعصوكم زلوس ايدكم بدم سلازرخسيو حاتياتكم يو مساي كيتراخبو زخلكلكم زلو عمزت سلازغونكم اي سمعكم ني إلو أملاخ نحاتان كم زي سمع قال اكزيابير أملاخ ينقرنا أمسالي يخوم يللو أملاخ نعمزتا يسمعو منيو نصولوت سات كان قنا يغلبلو نصولوت سات كان قنا يسمعو يزبلنا يعقوبون كزارب كله صولوت صادق يلو لاي كله صولوت هايبلن صولوت صادق يا بقبرا تسلط يلو عزلو سلازي صولوت صادق يا فرة متص
ስለዚህ ናህና ጸሎት ዳ ከመዩ ክኸውን ኢልና ክንሓትት ንኽእል ኢና ኣብዚ ዘንበብናዮ ወንጌል ዮሐንስ ምዕራፍ 9 ንስዩ እቲ ሰብኣይ ተኣይነ ስውር ዝበሎ ክከራኸርዎ ምስ ጀመሩ እዝን ኣይነ ስውር ናይ እምነት ጅግና እዩ ኣዝዩ ዘገርም ብጣዕሚ ብሪሊያንት ዝኾነ ርዱእ ዝኾነ ሰብ እዩ መዓስ ከም ተማሃሮ ኣይነግረናን እዩ ካብ ዝውለዳት ሒዙ ኣይነ ስውር እዩ ስለዚ ኣብቲ ናይ እስራኤል እምነት እንታይ ዝብል ኣሎ ሰብ ሕሙም እንተኾይኑ ብሕማሙ እዩ ብሓጢኣቱ እዩ ዕውር ተኾይኑ ብሓጢኣቱ እዩ ዕውር ዝኸውን ተፈላለየ ዓይነት ሕማም ዘለዎ ናይ ሓጢኣት ምልክት እዩ ኢሎም እዮም ዝወስድዎ ነይሮም ስለዚ ጎይታና ኢየሱስ ክርስቶስ ክሓልፍ ከሎ ነዚ ብዕውሩ ዝተወልደ ምስ ረኣይዎ እንታይ እዮም ኢሎሞ እዚ ሲ ብዕውሩ እዩ ተወሊዱ ናይ ወለዱ ሓጢኣት ድዩ ወይስ ናቱ ሓጢኣት እዩ ዕውር ኮይኑ ክውለድ ዝገበሮ ኢሎም ሓቲቶሞ እዮም ጎይታና ኢየሱስ ክርስቶስ ከዓ ናይ ወለዱ ሓጢኣት ኣይኮነን ናቱ ሓጢኣቱ ኣይኮነን ኣምላኽ ዝመደቦ ግብሩ ሓይሉ ዝገልጸሉ ምእንቲ ክገብር ኢሉ ዝኾነ ኢሉ ገሊጹሎም ጎይታ ኢየሱስ ኣዒንቱ ምስ ኣሕወዮ ወዲ 40 ዓመት ኣቢሉ በፅሒ ስለ ዝነበረ ምሕዋዩ ድማ ሮይ ስለ ዝነበረት ህዝቡን ስለ ዝፈለጠ ፈሪሳውያን ግን ክፍለጥ ስለ ዘይደለይዎ ብዙሕም ሓቲቶሞ ብዙሕ ተኸራኺሮሞ ንወለዱ ፀዊዖም ውን ሓቲቶሞም እዚስ ወድኹም ድዩ ብዕውሩ ተወልደ እዎ ወድና እዩ ብዕውሩ ተወልዱ ሕጂ ግን ንርኢ ኣለኹም ኢልኹም ዝረኣየ ንፈልጥን በፅሒሞ ንዑ ሕተትዎ እቶም ፈሪሳውያን ከዓ ደጋጊሞም ሓቲቶሞ ክቕበልዋ ዘይከኣሉ ዓባይ ተኣምራት ስለ ዝኾነት ጨኒቓቶም ብዙሕ ሓቲቶሞ ኣፀቢቕና ገዛና ኸድና ክንንብቦ ይደሊ ኣዝዩ ማይ ፌቨሪት ቻፕተር እታ ዝፈትዋ ምዕራፍ ያ ምዕራፍ 9 ወንጌል ዮሐንስ ብዙሕ ሳዕ ሰቢኸ ያለኹ ብዙሕ ሳዕ ኣስተማቒረ ያለኹ Amazing Grace ዝብል መዝሙር ተዘሚሩ ዘሎ እንተሪኹሞ Once I was blind but now I see እዚ ሰብኣይ ዝዕውር ነይሩ ኣብ ጸልማት ነይሩ ዘይሓሰቦ ወዲ 40 ዓመት ምስ ኮነ ወዲ ኣምላኽ ኢየሱስ ክርስቶስ ተገሊጹ ዓይንቱ ዝኸፈተሉ ካብ ጸልማት ናብ ብርሃን ዘሰጋገሮ ሰብኣይ ንኢየሱስ ክርስቶስ እቲ ነቢ ምዃኑ ኣሚኑ ወዲ ኣምላኽ ምዃኑ ኣሚኑ ዝመስከረ ንፈሪሳውያን ከዓ ኣፎም ዘትሓዞም ዘጨነቆም ሰብኣይ እዩ እንታይ ከኾንካ ከመይ ገበረልካ ኣቱም ሰባት ብዙሕ ኣይትሕተቱን ሓንቲ ነገር ኣነ ዝፈልጥ ኢሉ እታ ዝፈልጣ ከዓ ቀደም ዕውር ነይረ ሕጂ ግና እርኢ ኣለኹ እዚኣ እያ ዝፈልጥ እዚኣ ኢና ንፈልጥ ከዓ ኩላህና ሓደ መዓልቲ ሓጣን ከም ዝነበርና ሕጂ ግና ሓጢኣቶም ተሓደገሎም ብፁዓን ከም ዝኾንና እዛ ሓንቲ ነገር ንፈልጥ ብዙሕ ቴዎሎጂ ዘይንፈልጥ ክንከውን ንኽእል ኢና ብዙሕ ንመራምር ብዛዕባ መጽሓፍ ቅዱስ መለኮታዊ ፍልጠት ዝበሃል ናይ መጽሓፍ ቅዱስ ዘይብልና ክንከውን ንኽእል ኢና ሓንቲ ነገር ተፈሊጥና ግና ተኣኽለና ቀደም ዕውራት ከም ዝነበርና ሕጂ ግና ከም ዝረኣና ቀደም ኣብ ጸልማት ከም ዝነበርና ሕጂ ግና ብርሃን ከም ተሳገርና ኣጸቢቖም ምስ ሓተትዎ ንሎም መዓልቲ ደለዮ ዘለኹ ኣብ ጥቕሲ 31 ምስ በፅሐ እቲ ሰብኣይ ዝበሎ እዚ ሰብኣይ እዚ ዓይንትኻ ከፊቱልካ እስኻ እንታይ ትብል እናበሉ እናሓተትዎ ነቢ ኢልዎም ወዲ ኣምላኽ ኢልዎም ብዙሕ ዓይነት ኢልዎም ኣብ 31 ግን ብዙሕ ምስ ተጨነቕዎ በቲ ዝፈልጥዎ ቃል ገይሩ ተዛሪብዎም ንኣምላኽ ዝፈርህ ፍቓዱ እውን ዝገብር እንተሎ ይሰምዖ እምበር ኣምላኽ ንሓጣን ከም ዘይሰምዖም ንፈልጥ ኢና ኢሉ ኢየሱስ ክርስቶስ ጻድቕ ምዃኑ ይመስኪሩ ብኡ ኣቢሉ ከዓ ኣምላኽ ንኸመይ ዓይነት ጸሎት ከም ዝሰምዕ ንኸመይ ዓይነት ሰብ ከም ዝሰምዖ ይተዛሪብና ኣምላኽ ንዕኡ ዝፈርህን ፍቓዱ ዝገብርን ጻድቕ ሰብ ንዕኡ ኣምላኽ ይሰምዖ ንሓጣን ግና ኣይሰምዖምን እዩ ኢሉ ከም ዝመስከረ ንርኢ እሞ ንሕናስ ጸሎትና ሓጣን ኢና እሞ ብዙሕ ከዓ መገድና ዝተበላሸወ እዩ ብዙሕ ከዓ መገድን ስሕት ኢና እሞ ሓጣን ስለ ዝኾንናስ ኣምላኽ ዳ ንጸሎትና ከመይ ገይሩ ሰምዖ ኣምላኽ ጸሎት ጻድቕ እዩ ዝሰምዕ ንሕና ኸዳ ጸሎትና ከመይ ኮይኑ ቅቡል ክኸውን ኢልና ክንሓትት ንኽእል ኢና ማለት እዩ ብዙሕ ግዜ ጸሎተይ ኣይስማዕን ኢልና ኣለና
ناتي ጸሎት ዳ አምላኽ ከመይ ገይሩ ክቕበሎ ብዙሓት ሰባት ናብ አምላኽ ክቐርቡ ከለው ናብ ብዙሕ መገዲ ናብ ጓል መገዲ ዘላግሱ እቲ ህይወቶም ኣብ አምላኽ ቀሪቦምሲ ክስምዑ ከም ዘይክእሉ እቲ ጽድቆም እቲ ድኻሞም ስለ ዝፍለጦም ኣክንዲ ትኺሎም ናብ አምላኽ መጽዮም ዝልምንዎስ بصدقهم بقعات يكون ناس لزبلو بغالي أقوارج مجدي بقوال مجدي جيرهم يخوديهم صادق زبال كابايز حيش بو غيرك خيد بو غيرك رخبون أملاخ إلهم أبتفلالي مجدي خدو أتمخديهم كمخنيات الله أملاخ نصادق يسمعني حتى يسمعني أملاخ نعمس أن يسمعني أملاخ نعوز فرح يسمع نصادق يسمع سلازي كما يدايو كخون انتايو زبل مصحف قدس حق يخنفلطو يقبا اب ابراويان معراف كل التقال املاك نغرنا كله مصحف ابراويان اتملخت خنريو خلنا حمرت ملختي نايتي ابراويان صحفاي انتايو يسوع كريستوس العلو كله زبلي يسوع كريستوس بكل شنخو صبلل زبله superiority of Christ كاب كاهن آرون زبلز كاهن كاب موسى كاب حجي زحالفه زصدقه زلعله كاب موسى ون زبلز بلوت زخونه يسوع بصدق صبلل زبله اتا بيت مقدس تسريحه زعتنلان زسجدلان كابتا موسى سرحا بيت مقدس زعبي بيت مقدس يسوع كريستوس لعلو كل مخانو يسوع كريستوس كرئيو ناي إبراويان صحافي تعيرو كاب نبيات يبلت كاب كلهم قدوسان يبلت كاب ملاختي يبلت كاب سورفيل كاب كوربيل لعل يبل بغل انتنو لعل زخوانه بصدقو مزنا زي بلو بقول شنخو كولا درو زخل زي اللي مخانو بزعبا يسوع كريستوس superiority in his righteousness بصدقو يكون بقول نجاراتو كرئيلو إيو 13 معراف ناي إبراهيم صحفي صحيفو مالتي كجمر كله أملاخنا بوتاتنا قدم بنبيات تزاريبوهم أبز دحراء جزية دم بت وراس كل زجبرو ود يسوع كريستوس جرو نعنا تزاربنا مسبله دحري انتقد سيلنا يا بقداماي معرف بون بو قلتيفوز الزاربو كمل أخت خمس بلت كم نبيات كم زبلت كم موسى كم زبلت كم بيت مقدس كم زبلت كم آرون كم زبلت لعل زبله كم زوانه ود أملاخ يسوع كريستوس إذنكر حجز مسنكره أم معرف كلته أبتقص 10 شوعات مسكنا سلازي نتيحات يات حزبي من تخت عرق بناي أملاخ زبلة دنقاصن أمنن لكخان منتيك خون بغلنا تمحواتو خمسلم تقبؤو نصو بعلو كفتن كلو تسكيمو نتوم زفتنو كرد يكالويو إلو تحفلنا له سلازي أبز معرف كلتن أم معرف 4 أم معرف 10 نيسوس كريستوس كهننا لكغاهن كم زخوانه اتلكغاهن ناب قدست قدوسان كاتو مثل زلو ينيرو بجكا تلكغاهن اب قدست قدوسان اتيو اب تهلاونت املاخ اتيو كاب املاخ دمص زسمع قص املاخ زري ناي حزبي كل شخم تشكمو او وشت قدست قدوسان هيوتو سويو زاتو لكغان كات تخلو زغل مسوات غيرو ياتو نيرو ابتا مدر تسرحت بيت مقدس ازناي ابراويان صحافي غنا كهنا يسوع كريستوس مخانو يزنغرنا از لكغان يسوع كريستوس ود املاخ دما بعلو ابتي قدست قدوسان او وشت بيت مقدس كم زاتوه كات تخلو كم تناي مدري كهن بدم ديبلاتاتن بدم ابعرن زي كونه بدم رسو بتصادق دم حنسنا نحوارو اب قدست قدوسان لكغانا خوينو كم زاتوه اذنغرنا
ስለዚህ ንሱ ሊቀ ካህን ኮይኑ እቲ ናይ ካህን ስራሕ ኣብ ማእከል ህዝብን ኣብ ማእከል ኣምላኽን ቆይሙ ኣማላዲ ኮይኑ ጠበቓ ኮይኑ እቲ ህዝብስ ኣብ ቅድሚ ኣምላኽ ቅቡል ክኸውን ዝገብር ሕድገት ሓጢአት ክረክብ እቲ ህዝቢ ዝገብር እቲ ህዝቢ ጸሎቱ ክስማዕ ዝገብር እቲ ህዝቢ ዝልምኖ ዘበለ ትኺሉ እቲ ህዝብስ ብዋ ኣቢሉ እቲ ጸሎቱ ኣብ ቅድሚ ኣምላኽ ከቕርብ ዝኽእል እዩ ካህን ነቲ ብጥቓኹም ዘሎ ኢየሱስ ሊቀ ካህነይ እዩ በሉ እስኪ ኢየሱስ ሊቀ ካህነይ ኢየሱስ ሊቀ ካህነይ እዚ ሊቀ ካህን እዚ ኣትዩ ኣብ መቕደስ ብሕጂ ኮነን ከኣቱ ብግናይ ገዛእ ርእሱ ደም ገይሩ ኣብቲ ቅድስተ ቅዱሳን ኣትዩ ኣብቲ ቅድስተ ቅዱሳን ከኣቱ ከሎ ከምቲ እቲ ካህን ናይ ምድሪ ኣሮን 12 ኣስማት ደቂ እስራኤል ሒዙ ናብ ውሽጢ ቤት መቕደስ ይኣቱ ከም ዝነበረ እሞ ንኩሎም ኣስማት ኣብ ቅድሚ ኣምላኽ ኣብቲ ቅድስተ ቅዱሳን ክረኣዩ ሮቤል እንሄ እግዚአብሔር ስምዖን እንሄ ሌዊ እንሄ ይሁዳ እንሄ እናበለን ኩሎም 12 ነገድ እነሆ ሒዘዮም መጽየለኹ ኢሉ ይኣቱ ከም ዝነበረ ወዲ ኣምላኽ ኢየሱስ ክርስቶስ ድማ እቲ ሊቀ ካህንና ሽመይን ሽምኩምን ተሰኪሙ ኣብቲ ቅድስተ ቅዱሳን ኣትዩ እዩ ሽምካ ሒዝዎ ኣትዩ ኣብቲ ቅድስተ ቅዱሳን ስምካ ጼርዎ ኣትዩ ኣብቲ ቅድስተ ቅዱሳን ሒዝካ ኣትዩ ናይ ዕብራውያን ጸሓፊ እንደገና ኣብ 4ይ ምዕራፍ ከምዚ ኢሉና ኣሎ ካብ ጥቕሲ 14 ደጊም ብዘይ ሓጢአት ብኩሉ ከምዚ ኸማናት ተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብይ ሊቀ ካህን ኢየሱስ ወዲ ኣምላኽ ካብ ዝህልወና ብሰማያት ዝሓለፈ ክብል ከሎ ተቐቢሩስ ሞይቱ ምእንቲ ሓጢአትና ዋጋ ከፊሉ ድሕሪኡ ኸዓ ተንስዩ ምስ ተንስአ ኸዓ እዚ ኣትሞስፌር ንሪኦ ሰማይ ተባሂሉ ዝፅዋዕ ቀዳማይ ሰማይ ብሰማያት ክብል ከሎ ኻልኣይ ሰማይ ጢሒሱ ኣብቲ ኣምላኽ ዘለዎ ቅድስተ ቤት መቕደስ ሳልሳይ ሰማይ ንላዕሊ ገጹ ብትርሑቕ ላዕሊ ከም ዝኸደ ክኸይድ ከሎ ካህንና ኮይኑ ብኩሉ ከምዚ ኸማናት ተፈተነ ክድንግጽ ዝኽእል ኣብ ኩለን እዘን ዘንብበን ምዕራፍ 2 ምዕራፍ 4 ምዕራፍ 10 እቲ ሊቀ ካህንና ደንጋጺ ምዃኑ ገሊጽዎ ኣሎ ዝድንግጽ ካህን ዓመፀኛን ሓያልን ገፋዕን ዘይኮነስ ደንጋጺ ካህን ደንጋጺ ካህን ይዘለካ በሎ ነቲ ብጥቓኹም ዘሎ ደንጋጺ ካህን ዝድንግጽ መከራ ህዝቡ ዝስምዖ መከራ ደቁ ዝስምዖ ጾር ደቁ ዝስምዖ ድኻም ደቁ ዝስምዖ ዝፍለጦ እዚ ካህን እዚ እዩ ደንጋጺ ካህን ናይ ኩላትና ናይቶም ብኡ ዝኣመኑ ሽም ሒዙ ኣብ ቅድስተ ቤት መቕደስ ኣብ ትህላውነት ኣምላኽ ዘለዎ ዝኣተወ ኣብ ቀደም ንኣሽቱ ከለና ሲ ጎረቤትና ነይረን ዓባይ ሰበይቲ እንዴን ይሓማ ከደ ኣሓር እንታይ እብለዋል ኣምላኽ ኣሎ እንዶ ወጆኺ እሱ ደኣ እንታይ ገዲስዎ እብላ ኢሂ ጓ እንተበልዎን ኣነ ምድሪ ዘለኹ ንሱ ሰማይ ኣብ ገለ ክቐርቦ ዘይክእል ቦታ እዩ ተቐሚጡ ዘሎ ኣነ ብሽግር ዝሓልፍ ዘለኹ እምበር እንታይ ረኺቡ ወስድ ኣኽሳቐ ኣነ ዝሳቐ ዘለኹ ዝብላ ነይረን ኣብ ምድሪ ኮይና ኣነ ዝሳቐሱ ግን ኣብ ዘይርከብ ቦታ እዩ ኣብ ዘይብፅሕ ቦታ ኣብ ስቃይ ዘይብሉ ቦታ ስለ ዘሎ እሱ ከመይ ገይሩ ፍለጦ ናተይ ሕማም ዝኽርዳእለይ ኣይክእልን እዩ ኣምላኽ ንዓይ ሕማመይ ኣይርዳእለይ ድኻመይ ኣይርዳእለይ ፀገመይ ኣይርዳእለይ ንሱ ርሑቕ ላዕሊ ኣነ ብዛ መከራ ዝመልአት ምድሪ እየ ዘለኹ ቃል ኣምላኽ ግን ክነግረና ከሎ ብኩሉ ከምዚ ኸማና እተፈተነ ብድኻምና ክድንግጸልና ዝኽእል እሙን ሊቀ ካህን ሕማምካ ዘሕምሞ ድኻምካ ዝስምዖ
ውድቀትካ ዝስምዖ ደንጋጺ ሊቀ ካህን ይዘሎካ እዚ ደንጋጺ ሊቀ ካህን ኣብ ቤት መቅደስ ኣብ ላዕሊ ኣብቲ እግዚአብሔር ኣምላኽ ህላውነቱ ዘለዎ ዝኣተወ እዩ ኢየሱስ ወዲ ኣምላኽ ኣለና እሞ ምእማንና ነጽንዕ ትብዓትና يهلو تبعاتنا ينطف إلو يزارب نزارب كله بتقص 16 تقيسو سلازي محرت من تخنقبل بغزيت أباباون رديت زخوننا ጸጋ خنركب بتبعات أبزفان ጸጋ نقرب سلازي نحنا اتعنتو يزبلكو ملاشنا هابكو إز خيد زلهم أملاخ نصادق مبرنا حتى انتهى يقبروني أي سمعوني سلازي نحنا ون حاتان سلاز غنا خنسمع مثل يبلنا مثل يبلكان أملاخ سمعك بناتك ميريت بناتك صبوق قبري بناتك صبوق أخايدا بناتك نسخة سناي سلاز غنكا نسخة طعوم سلاز غنكا من ما أبر سلاز يركبك سلاز خمو سلاز غنكا أنا سمعك الله إلو كسمعنا ميريت وي صبوق قبري علنا لنا نمكحلو على حنتي يبلنا دغام تملانا سباتنا حاتان زورسنا سباتنا صدقنا صيوق ጨርቂ ዝኾነ سباتنا نمكحلو ነገር يبلنا أنا كوب قدم أملاخ سمعي صلوتي نبين عينتو ينبلو ነገር يبلنا زي سمع صلوتهم سباتنا بتستاندرد نا أملاخ صلوت صادق يو أملاخ سمع صلوت زفر هو يسمع صلوت فتصومات يسمع نعوذ دليو سبات أملاخ يسمعهم يو مسبل الناس تقولنا مسرعنا يوجنا تستاندرد زبكعنا غير زي بلنا كوينا إنا نركب قنات زدنق نجر بدغامنا خدنقت زخيل لكغان أما قدس ساعته انتنا دماليتن معلتن زمالت زلو ود أملاخ يسوس كريستوس أب سمايات سلزلونا مئمنا نصنع تبعاتنا أين دربي أب قدم أملاخ كرايلنا كم تادكان كوين صولتنا أب قدم أملاخ سمع منتك خيلسي ود أملاخ بناتو دم جيرو أبتقدس تقدسان أبت أملاخ زلوا سمنا خلو حيزو أبو غيدو سلزلوا صولتنا إجزيابير نايت أدق صولت جيرو إيو زغبالو زكرم أنا خصل خلاه أو أملاخ نسخا خمس كبر بسم يسوع كريستوس أصلي الله قبل كلغوس اتصالات يسوع أصلي صولت جيرو زواسدو صادق قويتا زصليو زلو صلوت غيرو يقويتا زقبلو اب ابراهيم معرف 10 كم يلنا له سلازا حواتي بتمغارجا مالت بسغو زقدسلنا حدشن هياون مغدي بدم يسوسنا مقدس نملتاو تبعات كابزهلونا اب مقدس كناتوس كفيتلنا سلازخونه اب عمد حد غزي بدم ديبلان بدم جنشلن بدم أروحن زوتوز نبرة حجينا كلاتنا كهانات جيرونا ود أملاخ يسوع كريستوس سموت إيرناس أبتقدس تقدسان بتبعات كان أتو رديت زخون الناس أجاخ نقبل نمكراز خون أجاخ نقبل نايكزي أبير برخت كنقبل نايكزي أبير محرت كنقبل ناي منفس قدوس حيل كنقبل إن خللو أفدق تخفيتلنا قالو أب حدش كيدان زمن مولادنا يحقسنا اتبعت مقدس دخل كيلو وزن برا مقارج جام استقد بيسوس كريستوس شعونا أبو خلمت زمن زي نحدش كيدان أو تخافلت خنكون أملاخ سلس قبرنا كبر كله نسمي يخون أنا بدم يسوس صديقي بلو
ناب كاله أيدليكمني ناب ملأخت مخاد أيدلي ناب كالو صادقان مخاد أيدلي ود أملاك يسوع كريستوس بدمو بقع مسوات غيرو نت مغارجا بيت مقدس ترتيرو بسوق اديدو ابهلاونت أملاك كن اتو افدغ خفيتو الناس لزلو بيسوع كريستوس ابت قدس تقدسان أملاك كن اتو مسل تواهبنا اللونا يسوع زي بيقولوا هيوات يبلون يسوع زي بيقولوا منفس قدوس يبلون يسوع زي بيقولوا ابت مقدسنا أملاك كاتو ايكلنيو يسوع زلوغنا ابت بيت مقدسنا أملاك مستغاهن يسوع كاتو يخاليو سلازي ጸሎትና ጸሎት ጻድቅ ይስማዕዩ ንሕና በክርስቶስ ዝጸደቅና ሰባት ኢና ካብ ከናፍርና ዝወጽእ ጸሎት بخنافر تبرا زي كونه قبل بنا زصله صلوتن غويتان ندليو صلوتنا بسم يسوع تسنيو اب እግዚአብሔር كم زقرب محرت املاح كم نقبل بصدقو እግዚአብሔር كم زي فردنا كرينا خلص بيسوع كريستوس كم زرينا بمحرت كم زرينا بدنغاص كم زرينا صلوتنا كم زقبلو اب سمايات እግዚአብሔር صلوتنا كم زسمعو يقال املاح زنغرنا دحالفه خم زنببنا يوخنا نبب كلنا بلوقاس معراف 11 نتوم ليتن معلتن زلمنو باروتو كما እግዚአብሔር ابزحو منفسو زيهبهم باروتو دوكو ولدو بيسوع كريستوس ابيلوم نابوزمصو سم يسوع العلوم زصليو نيسوع كريستوس اقديمو ما قدم እግዚአብሔር زقربو يسوع قول እግዚአብሔር بقول حيلو غريهم كلش اب قصوم يسوع سيري اب قدميوم يسوع سيري تصادق يري نحنا يسوع لبسنا اللونا نحنا صدق املاح بيسوع كريستوس تخدينا اللونا زي تخدن انت لو مخدني اتي غويتا زخفلو مسواتي بمؤمنن بمقبالن كاب حاتيات كاب من الصحن غويتاين املاقين نلبي ورسو ناي قدم مغد يرسيعه نبا خامص يلهم مسبلنا منفس قدوس مس ولدنا منغستو صدق املاح بيسوع كريستوس نعنا تواهبي ጸሎት ጻድቅ እግዚአብሔር ይሰምዑ ንብል ከለና ጸሎቶም በኢየሱስ ክርስቶስ ዘለው ይሰምዑ ጸሎትካ ይሰምዑ ጸሎትኪ ይሰምዑ تبعتنا يندربي بمريتنا هنا ينطملتو بنهنا خناتات ينطملتو انا دا خمزندي كما يلو سمعنا ينبل نملس مو بغويتا يسوع كنمصكلنا كمز سمعنا اميننا نلمن كخون دماي تسفى املاخي ابزحو منفسو خبنايو ابزحو صقو خبنايو ابزحو محرتو ابانا خفسسويو ابزحو حيلو ابانا خغلصيو ابزحو بركاتو እግዚአብሔር ابانا خغلصيو بناتي ايكونن بناتك ايكونن بناتكي يكونن ابرومي خصحف كله حواريا باولوس ام معراف 8 كم زيلولو نتوم حريات املاح زخصوم سي مني زخصوم كتب تراخم زلو زخصكا يلن بلو زخصكا يلن زخصص يلن مغنياتون من تاي كم زي تخصص ابتقصيلو زلو حرق املاخيو اتزصدق اتزخنن كامنيو كريستوس يسوع اتزموته ارخموتا تقواز تنسئ اب زكرياس كان نبب كلنا معراف 10 تنبيه زكرياس نتخان لكخان ياسو ودي هو صادق اب بيت مقدس كعطن مصكلس كساس مصي كساس كل غزي بيمان يزخو بيمانو مصيو ديابلوس اتخصاصي مصي كخصو كله كدانكار صح منم زي تتقم يخا كسيسو بتقالك نغرنا كله رصح كده انت خدينو اياسو كاهني رصح كده انت خدينو يره
دحار ديابلوس متيو خصو جميرو إذ كقدس أيكلنيو بيت مقدس كأتو أيكلنيو عطان كأتو أيكلنيو كدانو رساحيو قدلت اللو أبكر مع أملاك قرب أيكلنيو لو خصو جمير እግዚአብሔር ካንተ አይሎ አታ ሰይጣን እግዚአብሔር እንዳይግበርካ ይግናሐካ እዝሲ ካብ ሓዊ ተመንጠለ እያዶ ይኮነን ንዓ ስኻይሉ ነት መላኽ ጸዊዕዎ ክዳኑ ጻሉ ቀንጥጦ ክዳኑ ሓድሽ ክዳን ክደኖ መጠምጠምያ ግበረሉ ባሊቃብ ትቅድሚውን እግዚአብሔር ዝተቀደሰ ኢልካ አምብረሉ ካህነዩ حاتياتوانا الجسيوه كاب حاو تمنتليو أب بابلون أب سقاي زنبرة قص أي زدل زنبرة يتقبله إياديو ترافيو كاب تقد حنزل لوزمة أيو كهنيو أنا صديق أيوه كتكسو عيد خلني خا كساسي سيطان إخزيابيهر يجنح كار حق كاب حاو تمنتل إياد كاب حاجات تمنتل إياد كاب سيطان تمنتل إياد كاب بارنت تمنتل إياد كاب ودكت تنسى إياد كاب مركوت تملست تمارخه إياسو وديو صدق ناتي كهنيو سمعي عطانك عطنيو أوشت بيت مقدس كعطيو كقبلو غاي إلو كزيابي ودام لا يسوع كريستوس تلك خهنا تافدق خفيت ويو رسحاتنا بزي قدس حاتياتنا بزي قدس دخامنا بزي قدس ودكتنا بزي قدس بتلك خهن بيسوع كريستوس اب تقدس تقدسان ام مقدس كنعتو بقعات رخيبنا لنا املاح يقبلو يون صلاتنا صلات صادق بقبرات تسلط يا صلات كاتسلط يا صلات كيسلط يو اب قدست مقدسو اب ناي እግዚአብሔር محضر باسم يسوع كتعاتو مثل تواهبك الله مثل تواهبك كله بتبعات اب زفان صقا قرب زفان صقايو زفان فردي ايكونن زفان محرتيو زفان كونني أيكونن بود عملاق بيسوع كريستوس أب زفان صقا أب زفان محرت أب زفان حقوس أب زفان بركات إنان أتو عملاق نصلوتي يقبلوا عملاق صلوت صادق يسمعيو صلوت صادق تكبريا صلوت صادق تسلطيا صلوت صادق كونتات تلوتيا صلوت صادق نسلماتنا برهان تغيرو نخارن لدق تبلو نسنجرو دما زلمع بوتا تغبرو لسه تغبرو كبرنا املاق يكون سلازي بود املاق بيسوع كريستوس صلوتكا بوع خوينو أبكر ما أملاخ كغرب مثل تواهب كله حظو نزود أملاخ زي نزم انت خاد زموته كنشل نيسوس كريستوس حظو أي تحفرني خا أحفرك كانيو كدنقص الكازخير بخلو تفتنه دخام زرعي يسوس ود أملاخ ألكا ألو كنزمر ساني حنا لعلو خلو يخا لعلو خلو يخا لعلو خلو يخا لعلو خلو يخا لا لعلو خناتاتنايو لعلو سيطانيو لعلو حاتياتنايو لعلو مكرانايو لعلو خلو صلاتنا سمع غاليو نقرات كلوطو يخاليو كناتاتك غيرو يخاليو يغاليو እግዚአብሔር يغالي ود املاح وتيل شادا يا املاح አይተለወጠን ببقعتي أيكونن بناتي مريتا أيكونن بناتي زصبصب نجار سلازلن سنا أيكونن من تاي تحرجن شلالو من تاي زموتهن شلالو تناي ودام بسا تقم بقي التحرد ودام لا يسوع كريستوس أبكر ما أملاخ الرأي اللي يالو أبكر ما أملاخ الرأي الكال من تروس يموتن ودام لا يسوع كريستوس من تنايو من تخايو سلازي بو أبيلوم زماتو كردوم إيو بو أبيلوم زماتو محرت كوبومي بو أبيلوم زماتو صلاتهم يسمعوا صلات صادق
ጸሎት ኢየሱስ ክርስቶስ ይሰምዖ ስለዚህ ብኡ አቢልና ክነአቱ ትብዓት ይብና ከም ዘሎ ነስተውዕለሉ አብሮሜ ከም ዘንበብናዮ ዝኸሰና የለን አምላኽ ይትዘጽድቕ ዝኾንንካ ክርስቶስ ኢየሱስ በዓል እዩ ንሱ ካብ ዝደቀናስ መን እዩ አምላኽ ምሳና ካብ ኮነኸ መን እዩ ዝቃወመና መን እዩ ድሓራቡ አቡ አልግባ ቢሉ ከምዚ ኢሉሎ ኣብ የማን አምላኽ ኮይኑውን ምእንታና ዝልምን ዘሎ እዩ እዚ ምእንታና አድቮኬት ይገብር ኣሎ ዘገርም ነገር ኣብዚ ናይ ቴዎሎጂካል ዲስካሽን እዚ ክርክር ክመጽእ ከሎ ኢየሱስ ክርስቶስ ይልምን ድዩ ይጽልይ ድዩ ምእንታና ዝብል ክርክር ኣሎ ኢየሱስ ኣብ የማን አምላኽ ተቐሚጡ ሳይጽልን እዩ ዝብል እውን ኣሎ ማለት እዩ ኣጋጥሞኩም እዩ እንታይ ይብል ከም ዘሎ ኣጸቢቕና ክንሕዞ ኣብቲ ናይ እንግሊዝኛ ኸይድና እንድሕር አንቢብና አድቮኬት እዩ ዝብሎ አድቮኬት እዩ ዝገብር ኢየሱስ ክርስቶስ አምላኽ እዩ ካብ አምላኽ ተታሕተ ይኮነን ብንብረቱ እኳ ሰብ መሲሉ ካብ አምላኽ ካብ መላእኽቲ ትሒቱ መከራ ጸጊቡ ማዕረሰብ እኳ እንተኾነ ኢየሱስ ወደ አምላኽ እዩ አሜን ደኽሰምዕ ኢየሱስ አምላኽ እዩ እስኩ ኩልኻትኩም ብሓንሳ ኢየሱስ በሉ አንተ ኸጥዕም ትሽሙ ድገምዎ እስከበልዎ መሊስኩም ኢየሱስ ወደ አምላኽ ኢየሱስ ወደ አምላኽ ኢየሱስ ኣብ የማን አምላኽ ኮይኑ ዝረአየልና ዘሎ ምእንታና ተሰውዐ ክብርን ስሙ ይኹን ሕጂውን ኣብ የማን አምላኽ ኮይኑ ምእንታና አድቮኬት ይልዎ ዘሎ ጠበቃ ብርቱዕ ጠበቃ ዘይምጎት ጠበቃ ዘይርታዕ ጠበቃ ኣለካ ገለ ጉዳይ እንተሃሊኩም እንታይ ኢኹም ትገብሩ ናይ ኢሚግሬሽን ጉዳይ ኣላህኒ በርቲዓላ እንታይ ኢኹም ትብሉ እቲ ዝበርትዐ ጠበቃ ዝኸፈልኩ ከፊለ መን እዩ ኣበይ ኣሎ እቲ ጠበቃ እሞ ኣራኽቡኒ ኢኻ ዝብለካን ዝፅዕነካን ገንዘብ ብዘየገድስ ጥራይ ንፉዕ ጠበቃ ይኹን እምበር ይጣበቐለይ ኣብ ክንዳይ ይማጎተለይ ኢኻ ትብል ስለዚ መውጊቱ ኣብ ክንዳኻ ደው ኢሉ ስረቲዑ ዓወት ዝህበካ እዩ ኢየሱስ ከዓኒ ናይ ዘላለም ጠበቃ እዩ ምእንታኻን ዝጣበቕ ዘሎ እዩ ዘይርታዕ ጠበቃኻ እዩ ማንም ዝረትዖ ይብሎን ሰይጣን ኣይረትዖን ሲኦል ብምሉኡ ተላዒሉ እንተኸሰሰ ንወዲ አምላኽ ንኢየሱስ ክርስቶስ ጠበቃ ኣይርታዕን ይበሉ ኣታ ነትብጥቓኹም ዘለዎ ጠበቃ ኣይርታዕን እዩ ጠበቃ ኣይርታዕን እዩ ኢየሱስ ኣይርታዕን እዩ ጠበቃይ I have an advocate ጠበቃ ኣይርታዕን እዩ ዝመጻምጻ ጠበቃ ኣይርታዕን ኣብ ክንዳይ ዝጣበቐለይ ዝማጎተለይ ደው ዝብለለይ ወዲ አምላኽ ኢየሱስ ክርስቶስ ካላ የድልየንን መላእኽታ የድልዩንን ጻድቃና የድልዩንን ልዕሊ ኩሉ ዝኾነ ልዕል ዝበለ ካብ መላእኽቲ ዝለዓለ ካብ ጻድቃን ዝለዓለ ልዕሊ ሰማያት ልዕል ዝበለ ወዲ አምላኽ ኢየሱስ ክርስቶስ ጠበቃይ ጠበቃ ኣለኒ ደቂ ሰይሓድር ዝማጎተለይ ኣለኒ ተረቲዑ ዘይፈልጥ ረታዒ ወዲ አምላኽ ኢየሱስ ክርስቶስ ሃሌሉያ ኣብ ክንዳኻ ዘይድቅስ ጠበቃ ኣብ ክንዳኻ ዝማጎት ጠበቃ ዘይርታዕ ጠበቃ ኣብ ቅድመ ኣቦ ዝረአየልካ ጠበቃ ነጋንንቲ ዘሕፍረልካ ጠበቃ ንኸሰስትኻ ኣፎም ዘትሕዞም ጠበቃ ወዲ አምላኽ ኢየሱስ ክርስቶስ ኣብ ሰማይ ይረአየልካ ኣሎ ይረአሎ ወዲ አምላኽ ኢየሱስ ክርስቶስ ምን
ምእንታና ኣብ ኣምላኽ ኣብ የማን ኣምላኽ ኮይኑ ንዘል ዓለም ዝልምን ዘሎ ኢልዎ ዘሎ ኣድቮኬት ምእንቱ ሞይተ ምእንቱ ዋጋ ኸፊለ ምእንቱ ደም ኣፍሲሰ ውልደዩ ናተዩ ጽድቂ ይግቦዩ ምሕረት ይግቦዩ ውልደዩ ርስቲ ይግቦዩ ኢሉ ዝማጎተልካ ንኸሰስትኻ ኣፎም ዘትሕዞም ንሰይጣን ከእንታይ ኢልዎ ኸሳሲ ኢልዎ ከሳሲ ይኸሰካ ለይትን መዓልትን ሳጥናኤል ይኸስስ ዲያብሎስ ይኸስስ ለይትን መዓልትን ንሕዋትና ዝኸሶም ዘሎ ሰይጣን ይኸስስ ኩሉ ግዜ ኣይረትዕን እዩ ኣድቮኬት ትገብር ብርቱዕ ወዲ ኣምላኽ ጠበቓ ኣሎን ናተዩ ይብል ስለዚ ከምዚልና ምጽእ ክንብል ከለና ቤት እግዚአብሔር ይኹን ኣብ ቤትና ኣብ ቅድሚ እግዚአብሔር ምርክኽ ክንብል ከለና ውልደይ መጽ ይብል ኢየሱስ ኣብ ቅድሚ ኣቦ ይረአየልና ወደዩ ምእንቱ ዋጋ ኸፊለ ደም ኣፍሲሰ ውልደዩ ልክዕ ክንዛረብ ከለና ከምቲ ዳንኤል ተባለው ኣፍካ ክፍት ከተብል ከለኻ ጸሎትካ ሰሚዐዮ ልክዕ ኣብ ቅድሚ እግዚአብሔር ክንዛረብ ከለና ጻድቕ ሰብ ኣብ ቅድሚ ኣምላኽ መጽዩ ከም ዝጽሊ ዳንኤል ከም ዝጽሊ ሙሴ ከም ዝጽሊ ኤልያስ ከም ዝጽሊ እቶም ዘንቀሳቀሱ ብርቱዓት ናይ ጸሎት ሰባት ተባሂሎም ዝጽውዑ ኣብ ብሉይ ኪዳን ሳሙኤል ከም ዝጽሊ ክትጽሊ ከለኻ ልክዕ ከምቲ ናቶም ጸሎት ኢድ ኣምላኽ ይንቀሳቀስ ብኢየሱስ ክርስቶስ ኣቢልካ ክትመጽእ ከለኻ እግዚአብሔር ይሰምዖ ጸሎትካ ኣይንዕቆን ጸሎት ጻድቕ ስለዚ ጽድቅና ዝኾነ ኢየሱስ ለቢስና ኣብ ቅድሚ ኣምላኽ ክንቀርብ ከለና ዘይቋርጽ ኩሉ ሰዕ ዝማጎተልና ጠበቓ ዝኾነ ኣብ የማን ኣምላኽ ዝረአየልና እቲ ካብ ይሁዳ ዝኾነ ካብ ነገደ ይሁዳ ዝኾነ ኢየሱስ እቲ ገንሸል ትተሓርደ እቲ ናይ ነገስታት ንጉስ ዝኾነ ናይ ይሁዳ አንበሳ ተባሂሉ ተጸዋዐ ኢየሱስ ወዲ ኣምላኽ ይረአየልና ኣሎ እንታይ ኢሉና በኣታቶም ምስኦም ኣዕሩኽተይ ክብሎም ስብኦም ኣይሓፈረን ኣብ ማእከል ተረኺቡሲ እዚ ወዲ ኣምላኽ ዝጠበቓዚ ንዓና ኣዕሩኸይ ኢሉና ምሳና ከም ዝኾነ ንዓና ሒዝና ካብ ኣምላኽ ከም ዝኸደ ይነግረና ማለት እዩ ክብርና ኣምላኽ ይኹን ኣሜን ዶኽሰምዕ ኣታ ኣሜን በሉ ሃሌሉያ ስለዚ እግዚአብሔር ጸሎት ጻድቕ ይሰምዕ ንሓጣን ግና ይሰምዖምን እዩ ምስ በልና ንሕና ግና ሰምዓና ድኹማት እኳ እንተኾንና ብቕዓት ዝህበና ወዲ ኣምላኽ ኢየሱስ ክርስቶስ ኣሎና እዞም ዓለማውያን ገለ እንታይ ይብሉና እስኻትኩም እኳ ነዛ ርእስኩም ጸዲቕና ኢኹም ትብልዋ ከናትኩም እኳ ንበይና ኣብዛ ምድሪ ከለኹም ስኸመይ ገይሩ ጸዲቕና ትብሉ ዋይ ኣታሞ ንዕና መዓስ ኮይና መጽሓፍ ቅዱስ ናተዩ ትብኡ ተጻሒፉ ዘለኻ ቃል ኣምላኽ ከም ዝኾነ ብምሉእ ልበይ ኣምነ ብምሉእ ልበይ ስለዝኣምኖ ጸዲቕካ እንተይድንማ ጸዲቐወ እሱ እንታይ ኢሉኒ ነቶም ሕሩያት ኣምላኽ ዝኸሶምሲ መን እዩ ኣምላኽ እዩ ዘጽድቕ ኣምላኽ ጸዲቕካ እንታይ ኢሉካ በቓሉሲ ኣብዚ ኸለኻ ርግፀኛ እንተዘይኮንካ ኣብኡ ምስከድካ ከተረጋግጥ ቱለይ ዶንጉኻ ክትበሃል ኢኻ ኣብዚ ኸለኻ ኣረጋግፅ ኣብዚ ኸለኻ ኣረጋግፅ ንቓልኡ እመኖ እሞ ዝብሎ ግበር ናይ ዘላለም ህይወት ኣባኻላ ስለዚ ኣብ ቤት ኣምላኽ መፂና ንእግዚአብሔር ከነምልኽ ክንሰግድ ከነኽብሮ ከለና ዝተረዳእና ነገር ኣሎ ሓቂ እግዚአብሔር ሲ ኣምላኽ ክፍት ኣቢሉ ሰቲና እቲ ስጋዊ ሰብ ነቲ መንፈሳዊ ነገር ክርድኦ ኣይክእልን እዩ ንሕና ግና መንፈስ ኣምላኽ ኣሎና እቲ ኩሉና መርመርናስ ነቲ ሓቂ ኣምላኽ ክንርድኦ መንፈስ ቅዱስ ኣብ ውሽጥና ስለ ዘሎ ገሊጹና ክብርና ኣምላኽ ይኹን ኣታ መንፈሱ ለካ ዶ ነቲ ብጥቓኹም ዘሎ በልኹም መንፈሱ ለካ ዶ ሓቲሩካ ዘሎ መንፈስ ቅዱስ እቲ መንፈስ ኣምላኽ ዘለዎ ናይ ክርስቶስ እዩ ክብርና ኣምላኽ ይኹን ስለዚ ኣምላኽ ንጸሎትና ይሰምዑ ክብርን ጎይታ
ስለዚህ ንጽልዮ አርእስቲ ቅልጥፍ ኢለ ምንት ክትሕዝዎ ድሓር ክትጽልዩ ከለኹም ብዛዕባ እንታይ እታ ቀዳሚት ማሕበር ብዛዕባ እንታይ ትጽሊ ነይራ ዝብል ዝሓለፈ ተቐሳቢልናዮ ዝኸድና ሓደ 10 ወይ 11 ነጥብታት ቅልጥፍ ኢለ ክበኩም ብዛዕባ እንታይ ክንጽሊ ከም ዘለና እታ ቀዳሚት ማሕበር እንታይ ላይ ትጽሊ ነይራ ኢልና ክንሓትት ቶም አቦታት ዝጽልይዎ ዝነበሩ ቶም ቅዱሳን እግዚአብሔር ካ ክንጽልዮ ዝደልየና ፍቃዱ ንሱ ምዃኑ ክንፈልጥ ይግባእ ቀዳማይ እታ ማሕበር ክርስቶስ ትጽልዮ ዝነበረት ሰባት መንፈስ ቅዱስ ክምልኡ ትጽሊ ነይራ ሰባት መንፈስ ቅዱስ ክምልኡ ካብ ርእስና ጀሚርና መንፈስ ቅዱስ እግዚአብሔር ክመልአና ክንጽልልና ዝመሰል ዝናዓና ተዋሂብና ኢየሱስ ክርስቶስ ምስአመና መንፈስ ቅዱስ አባና ይሓድር መንፈስ ቅዱስ አባና ምስ ሓደረኻ በብግዚኡ ኻ ምልምማድ ምልአት መንፈስ ቅዱስ ኩሉ ጊዜ እናተመላአና መንፈስ ቅዱስ ክንምላእ ከም ዘለና ይነግረና እታ ማሕበር ክርስቶስ ቶም አመንቲ መንፈስ ቅዱስ ክምልኡ ትጽሊ ነይራ ኣብቲ ዘንበብናዮ ሉቃስ 11 ዝሓለፈ ሰንበት ነቶም ዝልምንዎ እግዚአብሔር ኣብዚሑ መንፈሱ ከም ዝህቦም ገሊጹልና ኣሎ ኣብ ግብረ ሐዋርያት ምዕራፍ 8 ኣብ ሰማርያ ወንጌል ምስተነግረ እቶም ህዝቢ ከዓ ምስ ኣመኑ ድሓር ዮሐንስን ጴጥሮስን ካብ ኢየሩሳሌም ንሰማርያ ተጸዊዖም ከም ዝመጹ ይነግረና ብስም ጎይታ ጥራይ ዳ ተጠሚቆም ነበሮም በር መንፈስ ቅዱስ ገና ኣብ ሓደ ኻባታቶም እኳ ኣይወረደን ነበሮሞ ጴጥሮስን ዮሐንስን ወሪዶም መንፈስ ቅዱስ ምእንቲ ክቅበሉ ጸለይሎም መንፈስ ቅዱስ ክምልኡ ትጽሊ ነይራ ጸሎትና መንፈስ ቅዱስ ክምልኡ ሰባት ክንጽሊ ኣለና ግብረ ሐዋርያት 8:15 ስለ እሱራት ወንጌል ስለ ወንጌል ዝተኣስሩ ስለ ወንጌል ዝስደዱ ዘለው ክንጽሊ ከም ዘለና ታ ማሕበር ቀዳመይቲ ማሕበር በኹር ማሕበር ናይ ሐዋርያት ስለ እሱራት ትጽሊ ነይራ ጴጥሮስ ምስተኣስረ ኣብ ቤት ማእሰርቲ ከሎ ኣብ ግብረ ሐዋርያት ምዕራፍ 12:5 እታ ማሕበር ከዓ ሙሉእ ለይቲ ኣብ እንዳ ማርያም ኣደ ማርቆስ ኮይኖም ክጽልዩ ከም ዝሓደሩ ስለ እሱራት ንርኢ ጴጥሮስ ከም ዝኾይኑ ኣብ ቤት ማእሰርቲ ይሕሎ ነበረ እታ ማሕበር ግና ብምልእታ ምእንትኡ ኩሉ ሰዕ ስምዕዋ ምእንትኡ ኣብ ቤት ማእሰርቲ እናተሓለወ ከሎ ምእንትኡ ኩሉ ሰዕ ትጽሊ ነበረ ኣብ ቤት ማእሰርቲ ዘለው ኣብ ኤርትራ ይኹን ኣብ ቻይና ይኹን ኣብ ኖርዝ ኮሪያ ይኹን ወንጌል ዝስበኸሉ ስደትን ማእሰርትን ዘለዎ ጎይታ ኢየሱስ ኣብኡ ስርሑ ክሰርሕ ክንጽሊ ኣለና ቃል ኣምላኽን ብትእዛዝ ኣብ ዕብራውያን ምዕራፍ 13 ንእሱራት ከም መተኣስርቶም ኮይንኩም መከራ ይጸግቡን ዘለው ከዓ ንስኻትኩም ኣብቲ ስጋ ከም ዘለኹም ኮይንኩም ዘክርዎም ይልና ኣሎ ኣብታ ቤት ማእሰርቲ ከም ዘለና ኮይንና ክንጽልየሎም ሳልሳይ ንወንጌል ዝለኣኹ ኣገልገልቲ ኣምላኽ ክሰድድ ንወንጌል ዝለኣኹ ልኡኻት ኣገልገልቲ ኸብ ዓየይቲ ክልእኽ እቲ ዓየይቲ ክልእኽ ጎይታ ባዕሉን ደቂ መዛሙርቱ ኣብ ማቴዎስ ምዕራፍ 9 ካብ ጥቕሲ 37 ጀሚሩ ንደቂ መዛሙርቱ እቲ እኽሊ ብዙሕ እዩ ዓየይቲ ግና ሒደት እዮም ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእከሉ ለምንዎ ኢሉ እቲ እኽሊ ብዙሕ እዩ ስለዚ ክንጽሊ ብዛዕባ ኣገልገልቲ ክህበና ትጉሃት ኣገልገልቲ ኣብ ምዝራእን ኣብ ምኹስኳስን ኣብ ምዕጻድን ዝዋፈሩ ንነፍሳት ፍቅር ዘለዎም ኣገልገልቲ ክህብ ክንጽሊ ከም ዘለና ታ ማሕበር ትጽሊ ነይራ ድሓር ምስሃበና ኣለሊና ድማ ንምውፋር ኣገልገልቲ ንምሻም ኣገልገልቲ ናብቲ ገልግሎት ክኸዱ ንምልኣኽ ኣገልገልቲ ከዓ ጸሎት ትገብር ከም ዝነበረት ኣብ ግብረ ሐዋርያት ምዕራፍ 13 ክልቲኡ ንርኢ ኣብታ ኣብ አንጾኪያ ዝነበረት ማሕበር ከዓ ነቢያትን መምሃራንን ነበሩ ባርናባስን ኔገር እተባሃለ ስምዖንን ሉኪዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን እዚኣቶም ንእግዚአብሔር ከገልግሉን ክጾሙን ከለው ከዓ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ዕዮ ፍለይለይ በሎም ሽዑ ጾሙን ጸለዩን ስለቶም ኣገልገልቲ ከም ዝጸለዩ ጸልዮም ከዓ ኢዶም ኣንቢሮም ከዓ ናብ ኣገልግሎት ከም ዝለኣኽዎም ስለዚ ቤተ ክርስቲያን ስለ ኣገልገልቲ ኣጸቢቓ ክትጽሊ ክህባን ከተዋፍርን ክትጽሊ ከም ዘለዋ
ቃል አምላክ ይነግረና ካለ ኣብ ግዜ መከራ ንሐልፍ ከለና ክንጽሊ ይግባአናዩ አርእስቱና ያድልና ንመከራ ዝበጽሖ ኣብ ማዕበል ዘሎሲ ዋላ ሓዲ ወአምላኸይ ዝብል ሽዑ ኣብ ግዜ መከራ ክንጽሊ ኣብ መከራን ዘለው ክንጽሊ የሎም ኣብ ጎኖም ክንከውን ቃል አምላክ ይነግረናዩ መከራ ሓንሳ ተስፋ ቁርጸካሞ ናይ ትግርኛ ቋንቋ ኣሎ አለሽ ዲናነ አላሽ ዳጋ ትገብር ጊቭ አፕ ትገብር መከራ ምስ በጽሐ አላሽ ይብለክ አላሽ ከይብሉ ሕጂ ነዞም ኣብ ቤት ማእሰርቲ ዘለው ክጽሊ ከለኹ ናተይ ፐርሰናሊ ክጽሊ የሎም ከለኹ ክፋትሖም መከራ ደው ክብልን ኣይኮነን ዝያዳ ዝጽሊ እምነቶም ቀልጥ ኣቢሎም ክሕዙ ነብዝ ከምዝ ኸይብል ናይ ብሓቂ መከራ ጽቡቕ ኣይኮነን ግን ኣብ መከራ ምስ ሓለፍካ ግዜ ምስ ወሰደሲ አላሽ ትብል ሰዋይ just ከምቲ ዮሐንስ መጥመቕ ዝበለ ዮሐንስ ጽብብ ምስ በለተስ ሓጢአት ዓለም ዘርሕያ ገንሸል ኣምላኽ እዙዩ ሰዓብዎ ኣነ ይፈለጥኩን እሱ ገሊጽለይ ኣነ ቅድሚኡ ማይናጥመኩ መጽአ ንሱ ግን ብመንፈስን ብሓውን ከጥምቐኩም እዩ እሱ እዩ ትመድሓን እናበለ መስኪሩ ዳሕራይ ኩሉ እምበር ገዲፍካ ደድሕሪኡ ኸይዱ ተበሎም ኣነ ሕጎስ መርዓዊ እቲ ዓርክ መርዓውስ ብመርዓው ብድምጽ መርዓው እንታይ ይብል ኣነ ዓርክ መርዓው ንሱ ግን መርዓው ትቐንዲ ንሱ ኣነ ይኮንኩን ኢሉ መስኪሩ ምስተኣስረ እስር ቤት ምስኮነ ጸቢባቶ ነቶም ሰዓብቱ ጸዊዕዎም ካብ መከራ ቆጻና ኢልና ተጸበና ያዳ ጨኒቃህንም በሪሉ ኪዱሞ ነዚ ኢየሱስ ዝበሃል መሲሕ ንስኻ ዲኻ ተደናጊሩ ማለት ንስኻ ዲኻ አላሽ ክብል ደልዩ ንስኻ ዲኻ ወይስ ካልኢና ክንጽበ ከይድኩም ሕተት ወይሮ ከይዶም ጋሶም ሶም ጋር ተጨኒቆም ደማ አገልጋሊዮም መራሕዮም ኣብ ቤት ማእሰርቲ ተጨኒቁ ጸቢባቶ እንጀራ መከራን ማይ መከራን ይሰቲ ዘንድ ዝበልዕን ዘሎ ለዚ ከድኩም ንገርዎ ስለዚ መከራስ ተስፋ ቁርጸካይ ይሕልለካይ ዓመታት ብፍላይ ምስ ወሰደ ስለዚ ከይሕለሉ እምነቶም ቀጥ ኣቢሎም ክሕዝዋ እሙናት ኮይኖም ክርከቡ ጸሎትና የድልዮም እዚ ጸሎት ቅዱሳን ከጽንዑም ስለዝኽእል ኩሉ ግዜ ስለ እሱራት ኣብ መከራን ዘለው ሰባት መከራን ዝሓልፉ ሰባት ክንጽልየሎም ይግባእ ቃል አምላክ ኣብ ግብረ ሐዋርያት ምዕራፍ 14 ጳውሎስን ሲላስን ኣብ ቤት ማእሰርቲ ኮይኖም ፍርቅ ለይቲ ምስኮነ ንኣምላኽና ለመኑ ብዜማ ይመስግኑ ከም ዝነበሩ እግዚአብሔር ተኣምራት ከም ዝገበረ ንርኢ ሻድሻይ ጸሎት ከዓ ክፈናነው ከለው ይጸላለዩ ነይሮም ምፍናው ክፈናነው ከለው ደሓንኩኑ ክበሃሉ ከለው ሎም እኳ ብዙሕ ሰብ ክገይሽ ከለው ናይ ነግረካኒ እንጽልየሉን እንድዕ ኣበይ ከይሰምዓኻ ጽቡቕ መንጋር ነገልገልትኩም ንገሩ ክትገሹ ከለኹም ክጽልየልኩም ኣላ ሓጻር ግዜ ትኾን እኸይድ ኣለኹም ጸልዩለይ ጽቡቕ እዩ ስለዚ እቶም ሐዋርያት ከምኡ ይገብሩ ከም ዝነበሩ ኣብ ግብረ ሐዋርያት ምዕራፍ 21 ኮነ ከዓ እተን መዓልታት ቲያትን ምስ ኣሕለፍና ክንከይድ ወፃና ኩላቶም ድማ ምስ ኣንስቶምን ደቆምን ኮይኖም ክሳዕ ወፃእታ ከተማ ኣፋነውና ኣብቲ ገምገም ባሕሪ ኮይና ከዓ ተንበርኪኽና ጸለና ንሓድሕድና ድሓን ዋዓሉ ተባሂልና ከዓ ናብታ መርከብ ደየብና ንሳቶም ውን ነንገዝኦም ተመልሱ ኣብ ገምገም ባሕሪ ኮይኖም ከፋንዎም ከለዉ ከም ጸለይሎም ይጸላለዩ ነይሮም ክፈላለዩ ከለዉ ናብ ኣገልግሎት ክኸዱ ከለዉ ዓዲ ክቕይሩ ከለዉ ይጽልዩ ነይሮም ሻብዓይ ንሕሙማት ምጽላይ ስለ ሕሙማት ይጽልዩ ከም ዝነበሩ እቲ ጎይታ ዝሃቦ ተስፋ ይጥቀሙሉ ነይሮም ኣብ ግብረ ሐዋርያት ምዕራፍ 28 ኣብ ግብረ ሐዋርያት ምዕራፍ 27 ውን ምልስ ኢልና ክንሪኦ ንኽእል ኢና ኮነ ድማ ኣቦ ጵቢልዮስ ብዓሶን ብውፃት ከብድን ሓሚሙ ነበረ ጳውሎስ ከዓ ናብኡ ኣትዩ ጸለየሉ ኣእዳው ኣንቢሩን ኣሕወዮ እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መመጽኦም ተፈወሱ ቤተ ክርስቲያን ሓደ ካብቲ ማንዴት ናታ እቲ ምስባህ ቃል ኣምላኽን ጸሎትን እዩ እቲ ቀንዲ ሓላፍነት ናህና ኢልና እቲ ጸሎት ድማ ንሕሙማት ምጽላይ ኣብ ሽግር ንዘለዉ ምጽላይ ዝሓቆፈ ንሕሙማት ክትጽሊ
ኣለዋ ኣምላኽ ሕጂውን ይፍውስ እዩ ኣይፍውስን ይዝብሉ ቤተ ክርስቲያናት ኣለዉ ሕጂ እቲ ናይ ቀደም ዝሓለፈ ውህበታት ተወዲኡ ሕጂ የለን ዝብሉ ኣለዉ ንሕና ግን ካብኡ ይኮንናን ሕጂውን ኣምላኽ ህያው ሕሙማት ክሕዊ ይኽእል ክፍውስ ይኽእል ዝተፈወስኩም ሰባት ኣብ ማእከልና ኣለኹም ትማሊ ናይ ዓበይቲ ናይ ሽማግለታት ፕሮግራም ነርና እግዚአብሔር ዝገበሮ ዘደንቕ ምስክርነታት ሰሚዕና ናይ ፈውስ ምስክርነት ነይሩ ናይ ምድሓን ምስክርነት ነይሩ ኣምላኽ ዝዓየዩ ማለት ኣብ ማእከልና እውን ኣሎ ጎይታ ሕጂውን ህያው ሕሙማት እውን ይፍውስ እሞ ስለ ሕሙማት ከዓ ቤተ ክርስቲያን ክትጽልይ ኣለዋ ሻምናይ ምእንትቶም ናብ ምድሓን ዘምጻእናዮም ሰባት ምእንቲ ቤተ ክርስቲያን ከዓ ክትጽሊ ኣለዎ እቶም ንምድሓን ዝመጹ ሐዋርያ ጳውሎስ ዘምጾም ይጽልየሎም ከም ዝነበረ ኣብ ቆሮንቶስ ኣብ ኤፌሶን ቀዳማይ ምዕራፍ ካብ 15 ጀሚርና እንተንቢብናዮ ስለዚ ከዓ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ብጸሎትና ዘከርኩኹም ከየብከርኩ ሰለይኹም ኣመስግን ኣለኹ ኣምላኽ ጎይታና ኢየሱስ ክርስቶስ ኣቦ ኽብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሟዒንቲ ልብኹም በሪሁ ተስፋ ጽዋዓው እንታይ ምዃኑ ሃብቲ ኽብሩ ርስቱ ከዓ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ ኢንላይትመንት ኣዒንቲ ልቦም ክኽፈት ነቶም ዘገልገሎም ነቶም ናብ ጎይታ ዘምጾም ብፍላይ ማሕበር ክትጽልዮ ዘለዋ ምእንቲ ምእመናን እዚዩ መንፈስ ቅዱስ ኣብኦም ክሓድር ብውሽጦም ብጎይታ ክብርትዑ ኣዒንቲ ልቦም ተኸፊቱ እቲ ኣምላኽ ዝሃቦም በረኸት ክርእይዎ ክጅምሩ ዕምቆት ፍቕሪ ኣምላኽ ክርእይዎ ኣብ ሳልሳይ ምዕራፍ ምስ በጻሕና ዝጸለዮ ጸሎት ጳውሎስ ምእንቲ እዚ ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለደታት ኣብኡ ዝስመ ኣቦ ብብርከይ ይንብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትበርትዑ ከምቲ ሃብቲ ኽብሩ ክህበኩም እጽሊ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ክትሰዱ እዚ ኩሉ ጸሎት ናይ ኣምላኽ ፍቕሪ ከዓ ምግፍሑን ምንውሑን ቁመቱን ከዓ ምእንቲ ክትፈልጥዎ ስለዚ ስለ ማሕበር ክርስቶስ ስለቶም ኣብ ጎይታ ዘለዉ ኣመንቲ ናብ ክርስቶስ ምምሳል እናተለወጡ ክኸዱ ክንጽልየሎም ከም ዘለና እቲ ቃል ኣምላኽ ይነግረና ናይ ጸሎት ብጸሎት ተጋዳላይ ዝፍለጥ ኤጳፍራስ ዝበሃል ኤጳፍራዲጦስ ዝበሃል ናይ ጸሎት ጅግና እቲ ጸሎት ምእንቲ ርእሱ ይኮነን ዝብላዕ እንተሃብካኒ ዝስተት ተሃብካኒ ዝኽደን ተሃብካኒ ይኮነን ጸሎቱ ስለተን ማሕበራት እዩ ዝጽሊ ነይሩ ክጽሊ ከሎቶም ኣመንቲ ክትከሉ ብኹሉ ጽኑዓት ክኾኑ ብፍልጠት ቃል ኣምላኽ ክዓብዩ እቲ ቃል ኣምላኽ ክነግረና ከሎ ቆሎሴ ምዕራፍ 1 ጥቕሲ 9 ስለዚ ንሕና ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብ ኣእምሮ ክመልኣኩም ምእንታኹም ጸሎትን ልማኑን ኣየብኮርናን ኣእምሮ ጥበብ ፍልጠት መንፈስ ቅዱስ ክምሉ እንደገና ኣብ ቆሎሴ ኸምኡ ኢሉ ኣሎ እቲ ምእንታኻትኩም ለይትን መዓልትን ብጸሎት ዝጋደል ዘሎ ኤጳፍራስ ብጸሎት ገድሊ ኣሎ ማለት ኣምላኽ ብጸሎት ዝጋደሉ ኣብ ማእከልና የልዕል ብዙሓት ናይ ጸሎት ገድሊ ዝጋደሉ ከም ዝነበሩ ስለተን ማሕበራት ዝጽልዩ ከም ዝነበሩ ጳውሎስ ከዓ ብዘይ ዕረፍቲ ስለተን ማሕበራት ንማሕበር ኤፌሶን ንማሕበር ቆሮንቶስ ንማሕበር ቆሎሴ ንማሕበር ተሰሎንቄ ዝጸለየ ጸሎት ኣብኡ ተጻሒፉልና ኣሎ ካልእ ታሻዓይ ለይቲ ተኣኪቦም ይጽልዩ ነይሩ ሓዳሩ ጸሎት ይጽልዩ ከም ዝነበሩ እቶም ደቂ መዛሙርቲ ንርኢ ኣብ ግብረ ሐዋርያት ምዕራፍ 12 ካልእ ስለ መራሕትን ስለ ሃገርን ይጽሊ ከም ዝነበረ ጳውሎስ እውን ትእዛዝ ከም ዝሃበ ስለ ዝመርሑና ስለ ዘመሓድሩና ዘገርም ነገር እቲ ኣርእስቲ ንስሕቶን ዲና ስለ መራሕትና ክንጽሊ ከለና ነናህና ዝኾነ ርዲት እቲ ወርልድ ቪው ለና እንዲሁ ሓደ ጊዜ ኣብ ጸሎት ንኽልተ ሰባት ካብ ኣንንዮ ዘይሃብክዎም ኣሉ ጸሎት መርሕ ነይረ ቅድሚ 10 ዓመት ኣቢሉ ምስ መጻኹ እናጸለና ከለናሲ እቲ ጸሎት ናይቶም ክልተ ሰባትሲ ኣቦይን ኣደይን በበይኑ ጸሎቶም እዚ ሓደ ናብ ዌስት እዩ እቲ ሓደ ከዓ ናብ ኢስት ዝኸይድ ጸሎት እቲ ኣቲቲዩድ ናይ ልቦም እቲ ሓደ ክጽሊ ከሎ ካልእ ይጽሊ ጽቡቕ ጸሎት እኮ እዩ እቲ ሓደ ክጽሊ ከሎ ካልእ ይጽሊ ጽቡቕ ጸሎት እዩ ግን ብኣቲቲዩድ እዩ ካልእ ነገር ዘለዎ እዩ
እትጸሎት ነይሩ ንሓሪ እዮም እዚኣቶም ዝጽልዩ ብሎም ዝጽለ መልስ ዝረክብ ጸሎት ኣይኮነን ዝጽልዩ ዘለው ድሕሪዮ ኣቢልናዮ ማለት እዩ ስለ መራሕቲ ሃገር ክንጽሊ ከለና the right attitude ክህልወና ኣለዎ the right motive ስለ ሃገር ክንጽሊ ከለና the right attitude the right motive ከምታ ቃል ኣምላኽ ኢላ ታዘላ ጌርና ክንጽሊ ኣብ ጥቕስ 3:4 እቲ ናይ መጸለይና ምኽንያት ጠቒስዎ ኣሎ ኣብ ጢሞቴዎስ ቀዳማይ ጢሞቴዎስ ካልኣይ ምዕራፍ እምበኣርሲ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲና ብዘይውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህላናን ምስጋናን ክግበር ቅድሚ ኩሉ እምዕድ ኣለኹ ሕጂ መኳንንቲ ሰላም ክገብሩ እሞ እቲ ወንጌልካ ሃዲና ክንሰብኽ ጥራይ ጌርና እንድሕር ንወስዶ ኮይና ክርስትና ከምኡ ይኮነን መንግስቲ ሞ ክሳደክ ኣለዎ ወላ ጎረቤትካ ክሳደክ ኣለዎ ክትንጸል ኣለካ መጽሓፍ ቅዱስ ንዓይ ኢሉ ጎይታ ኢየሱስ ብኤልዘቡል ኣለዎ ንበዓል ቤት ብኤልዘቡል ኣለዎ ካበልዎስ ነቶም ሰዓብቱ ግና ክንደይ ብዙሕ ዘይብልዎም ብዙሕ ክትበሃልሲ ንቡር እዩ እንተ ተጸረፍካ እንተ ተሰደድካ እንተ ተነጸልካ ስለ ጎይታ ስለ ካልእ ዳ ይኹን እምበር ንቡር እዩ ኣብ ሰማይ ዓስብኻ ብዙሕ እዩ መከራሲ ከም ሓጢያት ጌርና ክንወስዶ ወይ ከም ብበደል ዝመጸና መከራ ክመጽእ ግዲ እዩ ስደት ክመጽእ ግዲ እዩ ምንጻል ክመጽእ ግዲ እዩ ኣብዛ ዓዲ እውን ኮይና በብደረጅኡ ንሪኦ ምንጻላት ኣሎ ኣማን ምዃንካ ብዙሕ ግዜ ዝገጥመካ ምንጻል ኣሎ ስለዚ ጽሑፍ ስለ ዝኾነ ክፍጸም ከተሳድደኩም ዓለም ኢሉና ስደት ክገጥመኩም ኢሉና ወለድኩም ጸላእትኩም ክኾኑ እዮም መርዓት ምስ ሓማታ ክትባኣስያ ክትፈላለያ ሰይፊ የምጽእ ኣነ ኢሉ ጎይታ ስለዚ ምፍልላይ ስደት ተፈላለየ ነገር ክበጽሕ ግዲ እዩ ስለዚ ሰላም ሃዲና ወንጌል ክንገር ክንጽሊ ከለናሲ ነቲ መከራ ጠጠው ምእንቲ ክብል ጥራይ ኣይኮነን ክብል ጽቡቕ እንዲ ትቐንዲ ዕላማ ኸይንስሕቶ እቲ ቀንዲ ዕላማ ኣብ ጥቕሲ 3:4 ይገይሩልና ዘሎ ንሱ ኸ እንታይ ኢሉና ኣሎ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚአብሔር እንታይ እዩ ዕላማና ክንጽሊ ከለና እቶም ሰባት እቲ ኣምላኽ ዝፈትዎ ምእንቲ ክኸውን ናብ ኣምላኽ ክምለሱ ክድሕኑን ናብ ፍልጠት ሓቂ ሰባት ክመጹ እምበር መከራ ደው ክብል ኢልና ይኮንና እንት ዕላማና ማለት ክንጽሊ ከለና ሕጂ ምድርናሲ እቲ ቀንዲ ዕላማ ንጽልዮ እቲ መከራ ደው ክብል ኣይኮነን መከራ ደው ኢሉሲ ሰብ እንተጠፈ ትሬን ራክ ኣጋጢሙና ማለት እዩ we lost everything መከራና ሃለወ ሰብ እንተደሓነ ዕሸና መከራን ተሃለወ ሰብ ናብ መንግስቲ ኣምላኽ ተመጽእ ዕሸና ካብ መከራ ተሪፉ ኩሉ ሰብ ፋሕ ዝብል ተመክሮ ኣለና ናይ ነጻነት ግዜ ምስ ኮነ ሰላም ምስ ተባህለ ሎስት ዝገበርናዮ ኣሕዋት ብዙሓት እዮም ካብ ቤት ኣምላኽ ዝጠፍኡ ሰባት ብዙሓት እዮም ንኣምላኽ እውን ዝረስዕዎ ዝጠፍኡ ኣለዉ ዕሩኽተይ ኣለዉ ምሳይ ዘገልግሉ ምሳይ ዝጎዩ ማዕረይ ዝጎዩ ዝነበሩ ነጻነት መጽያ ምስተባሃለ ግን ምስታ ነጻነት ካታ ምድሓኖም ከይዳ ሰላም ተረኺቡ ካልእ በቃ ካልእ ኮይኑ ኣብ ካልእ ዓለም ኣትዮም እንተ ትተርፍ መሓሸት እቶም ሰባት ካብ ዝጠፍኡ እቲ ዕላማ ናይ ክርስቲያን ከምኡ እዩ ዋና ዕላማና ሰባት ናብ መንግስቲ ኣምላኽ ክመጹ እምበር መከራ ደው ክብል ኣይኮነን ክምችወና ኣይኮነን ኣሕዋተይ ስለዚ ምንት ሃገርን ምንት ቤተ ክርስቲያን ክንጽሊ ከለና ህድኣትን ሰላምን ድሓንን ክኸውን እኳ እንተጸለና እቲ ቀንዲ ዕላማና ግና እቲ ናይ ኣምላኽ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ ክኸውን ከም ዝግብኦ ኣይንረስዕ ስለዚ መከራ ጥራይ ኣይኮነን ዘጸልየና እቲ ወንጌል እዩ ትቐንዲ ዘጸልየና ዕድሜና 70 ተበዝሓ 80 ድሕሪኡ መከራ እዩ ናይ ምድሪ ኮነን ተስፋና ናይ ሰማይ እዩ እቲ ዕላማና እግዚአብሔር መንግስቱ ክትሰፍሕ እዩ ዕላማና ግብርና ኣምላኽ ይኹን ሓዙዋ ሰላም መጽዩ ወንጌል ካብ ዝጠፍእ መከራ ሃልዩ ወንጌል ክምዕብል ይሕሸና ሰላም መጽዩ እቲ ዕላማ ናይ ሰላምሲ ኩሉ ሰብ ናብ ፍልጠት ኣምላኽ ናብ ምድሓን ኣምላኽ ናብ ጽድቂ ኣምላኽ ናብ ህይወት ናብ ምልኣት ክርስቶስ ክመጽእ እምበር ንኻልእ ነገር ኣይኮነን ክብርና ኣምላኽ ይኹን ኣሜን
عسرت نتبه بكم الله أرست خنصل خلنا إذا عسرت استزي هبكر ما أملاك كنصلي له تناي personal هيوتنا نصلي له قال سلا أقل تخل جزء كنصلي بطرس باولوس كوميل الله حواتي كابتوم أبا يهود زلوا زي أمنو خدحن أقل قلوتين يرسالمن أبتم قدوسان سمور من تكخون مساخاتكم من تخعرف سي بفقاد أملاك بحاجوسنا بقاتكم كملس بقويتانا يسوع كريستوس بفقر منفس بصولت من تاي مساي ناب أملاك كتقادلو امعد الله خير بفقر منفس اللي منكم الله خير أبتو أنجيل سرح من تاي كان تاي كبروا من تاي كابتصولت تقادلو إلو هاريا باولوس أبرومي معرف 10 تحمشته كابتغ الثلاثة تزاريبو الله كبرنا أملاك يخون